عتفري عتفتحي عتفري سل حزب السمع تفتحي عند شعب الباد كل شعب تفتحي كسع ما أسيته داموت كفرحي سلام كبرات تعزبتنا خمي وعيلكم نقعد حال مصافهم زي معدزة تسنيتيو معدزة تسنيت من سياتن نعانا نقحتنا كبن مبال تباهيلو زدالو مدبي زمدب زي قدام بفيسبوك بيوتيوب كمون بسينيت ميديا بمقدال لنا زفنو يو تكاتاتلنا تقولوا مالتي نزمدب كما وهاديت كوينة زقرب لكم جنة برهاني ناي لومي غاشانا دكتور كبراب إساقيو أبز حلفة سومون مسانا متينيرو دكتور كبراب إساق زحلفة سومون كم زنجرنا تي دحر بايتو كاب حيبوز بحال نشتي قطر كم زتولدين نوزو باسقنيتي مالتيو كاب تنع دقله ناي مبعتات مرتي أب وجميرو كالاي درجة بسمرا كمون نعد طليان كم زقصله دحريون ابو ناي تمرت ملكوت كم تمهرن دحريو كاغنا تمرتي كقصله تطوايو لني بمبال كاني بناي حق غريچ تفاتات حال international law and conflict resolution بزبل بناي دكتوريت معرك كم تمهرن اب لندن كم زقمتن غليصلنا نيرو بزترفه لو مخات قصلا رستي خنقصلو اينا مالتي قدميو إذا سومون زي حزنا يزلنا سومون ناي بحث مسكرم سوموني مالتيو أب إرتراويان تي حند خابتن تاريخاويان معالتي مالتيو بفدريشن كاب إنجليزنا بإثيوبيا بفدريشن أب زتقرنالو مجزاتي إثيوبيا دما بملؤو تي سرعات نتي أب مجزعت خمسة تونا أفتح مجزعت مالتي دحريو هزباو من قصاص تلاعيلو نزي نمبده أب حدا مسكرم شحن عدم يتنسوسان حدا دماني برتاو قالسي زتجمرو له معالتيو بأبونا حمد إدريس عواتي أب جوبا عدال برتاو قالسي زتجمرو له سلازخانة زي أذكر بيلنا هنحلف سلازلنا روحوس سومنا برتاو قالسي مجمر قبرلنا مالتي مززلنا يو قالسخ أسلز التحاحز لازم قبرو زلنا قالسي كمي غيرنا مستزحلفة تاريخنا رأينا رأي مالت كل شيء رأي لنا أبز جزيزي رأي مالت كأني أبز لنا جزيزي وقنا نزحلفة توكسنا نزمت مقصل سلزخانة بس أتحاحزنا كميلنا قصنا خنقصل حاجة خابتي حلو في تاريخنا إيمون نزتوكسنا هنحلف سلازلنا إيه مالتي نابر استنان مقطع حجي أبز حلفة سومون transitional justice زبليو مهيرونا نيرو دكتور كبراب حجوين نافت زحلفة خطت حاحزنا تدليلو مقدتلو نعو خط كتسل تخيلي خا قدامي تحطو غيره قرب الكامو مساعد حاحزكا نتي زحلفة خط دكملنا خا مالتي أبز حلف قدام ذهب كان ناس تمهرو فتحي أب جزء مستقر وي transitional justice كم سلسة سلاسيهم تفعلاليهم تناصيلهم زي كودو حتى مجاجبتي سلسة عينت ناي فتحي عجبا باللويل كنا نيركمو ما بقى خوننا خاو كنجمر انتاي يوم سلام انتاي كي تبل حتو ما بقى غير كان تزحلف وند تعرف مجلس تلك غير كا بزي هنجمر اوكي جنت سنيت كما كان يهم يغني لي كم استقصيو تارستون انا دغم ابليا حلف وي بو خط اساسرا فتحي ابغزي مسغغار وي ترانزيشنال جاستس اندياتبل نزيا بزحلفه معلت خمزا زبلكيا اتي اغباب بزح كخون خيليو نفس وكف هاجر انتاي عينت مقدي ناي مسغغار فتحي وي ناي مسغغار مدرخ توسد نانا جزا رسو مريچا زوسدويم حجي نحنا ون نابت مدرختي تمس لزلنا افلطون بزعمو كلو الناس لزلو بتي كمي متكلن كمي policy statement ويكا policy option بولو كم متكل انتاي يمثل انتاي عينت فريم ورك حجي زخيد نمبالي
بسلسته زي نصاصل ግን ከዓ ሰለስተ ኮይኑ ዝኸይድ ዝመላላ ኢለ ገይረ ከቅርቦ ፈቲነ ክሳብ 5 ክሰርዖ ትኽእል ኣብ ክልተ ዝድረቱን ኣሎ ኣብቲ ፍርዳውን ኣብቲ ሕውየት ወይ ከዓ ረመዲ ወይ ሬስቶራቲቭ ዝሰርውን ኣሎ ኣነ ግን ሰለስተ ገይረ ኣሳሲረየን ንሰን እንታይ ፍርዳዊ እቲ ናይ ሕውየት ወይ ሬስቶራቲቭ ጃስቲስ ሪኮንሲሊየሽን ኢለየን እዚአን ባዕለውን ኣብ ማእኸለን እውን ብዙሕ ነገራት ኣሎ ከመይ ንኣብነት ናይ ካሕሳ ብፍላይ ትካላዊ ምሕዳስ ወይ ሕጋዊ ምሕዳስ ናይቲ ሓዲስ ስርዓት ዝብሉ ኣለውት ማእኸሎም ዝእተኽዎ ግን ብከምዚ ኣጠቕሊለ ገርየን እሞ ሕጂ እውን ዳሓነይ ነናተን ሂበ ከተሓሕዘን እንደገና ከምዚ ክብል ከለኹ ግን ንባዕላ ነታ ርእስቲ ብምንታይ ጠቂስያ ነይረ ትራንዚሽናል ጃስቲስ መድረኽ ናይ ምስጋር ፍትሕሲ ሓደ ኤፌክቲቭ ፋሲሊቴተር ናይቲ ሓደ ፍሉይ ኩነታት ዝገጠመካ እዩ እዚ ፖለቲካዊ ምርጫ ወይ ግዴታ ንኽትምልሶ ዘለካ በዚ ናይ ትራንዚሽናል ጃስቲስ ዝበሃል ክትገጥሞ ትኽእል ንስኹ እንታይ እዩ ንዘን ዝበልኮን ሰለስተ ምክንያቱ እቲ ብኣንጻሩ ዘሎ ፖሊሲ ወይ ኣካይዳ ነቲ ዝገጠመ ገበናትን ዝተፈጸመ ገበናትን ዝነበረ ናይ ዘይሕጋውነት ናይ በደላት ዝፍጽም ሌጋሲን ናይ ምቅያር መገዲ ስለ ዝኾነ ብኣንጻሩ ነዘን ክልተ እዚአን ክየድ ኣብ ክንዲ ምግዳፍ ከምኡ ኢልካ ምቕፃልን ኣብ ክንዲ ናይ በቐል ናይ ምሕላፍን ቀደም በደልቲ ዝነበሩ ንሱም ዝተቐየሩን ካልኦት በደልቲ ካልኦት ፐርፔትሬተርስ ክንዲ ምምፃእ እዚ መድረኽ ናይ ፍትሒ ኣብ ምስግጋር እዋን ትራንዚሽናል ጃስቲስ ኢልናዮ ነዚአን ከዓ ብፍርዳዊ መዳይ ብናይ ዝተገፍዑ ናይ ምሕዋይ ኣብ መጨረሻ ከዓ ብዓቢኡ ናብቲ ሕብረተሰብ ዝጠመተ ዕርቅን ነባሪ ሰላምን ናብ ምምፃእ ጌርካ ክትኣስሮ ትኽእል ኢለ ነይረ ኣብ መንጎቲ ናይ ምሕዋይ ናይ ዝተበደሉ ዝተገፍዑ በቲ ስርዓት ናብቲ ዕርቅን ዲሞክራሲን ነባሪ ሰላምን ንኽትከይድ ዘድልዩ ግድነታት ነገራት ተዳሃልዮም ኮይኖም ሓደ ካብኦም እቲ ናይ ካሕሳ ዝበሃል እዩ እቲ ካሕሳ ብዙሕ መልክዓት ኣለዎ ማተርያላዊ ገንዘባዊ ካልእ ሲምቦልስ ማለት ብዝክር ነቲ ግፍዕታቶም ዝሓዊሉ ከም ሓወልትታት ካልእን ሰነዳትን ታሪክን ሒዙ ክኸይድ ይኽእል እዩ እታ ቀዳማይቲ እታ ፍርዳዊ ኣካል ኣብ ምንታይ ትጥምት ኣብ እቶም ገበናት ዝፈፀሙ ኣብ ሕጊ ክቐርቡ ኣለዎም ዝብል እዚኣ እታ ናታ ታርጌት ምክንያቱ ቅድም ሕጋውነት ኣይነበረን ከም ጣዕሞት ስርዓት ዝገብር ዝነበረ ሕጂ ግዝኣት ሕጊ ኣሎ ዝበደለ ኣብ ሕጊ ክቐርብ ኣለዎ ኢሉ ዝብገስ እቲ ናይ ቤት ፍርዲ ወይ ሬስቶራቲቭ እንታይ ዝበሃል retributive justice ኢልና ዝገለጽና ኢና ስለዚ ናቱ ታርጌት accountability of the offenders ናይቶም ገበነኛታት እዩ እቲ ካልኣይ መስርሕ እቲ ዝተበደለ ግድን ክሓውል ኣለዎ ሕጂ እቲ ኣብ ፍርዲ ምቕራብና ንዕኡ ዝበደለ ሓደ እምበር ኩሉ ይኮነን ስለዚ ገበነኛታትን እቲ ዝተበደለ
باصنا حلي ن10 7 ن18 عمد صنح انت هالي حدث بتاب ابيت فرد راح تفصم ناتو اخلتي كونتن سلازي ناتو وصعاتات نخملسون بز صمته تروس كوميشن اب ريستوراتيف جاستس زستمسرته وي تروس سيكين زبل اكل شماغله نزيان كلتين يتامر اما مጨረሻ نتي قدما يكون بزياده تاع الايتي نتي غفع ببزح نغرات زحاوي له مقدي زي زطمت حدا تجبانات استفصمه بمولو نخزي صارن انفستيجيت نخغبرن معروخه تتصقمات نايتهم استغفعوا وي نايتو غفع انتاي مخانو كما يلو حاول لو كما يلو ناب نبوركم لسالو بتسب ترى خوينهم ناتوتي غفعون بينو طرح يكون ناتو بتسب ناتو كوميونيتي ناتو محبر الله ስለዚህ ዚኦም አቡ ኢንክሉዲው ምናልባት በቲ ዝተፈጸመ ናይ 10 ዓመታት ቤት ማእሰርቲ ወይ ናይ ሞት ትመልሶ ነገር የለን ነዚ ግን empowered ኮንካ حدش ህይወት ከም ሕብረተሰብ ምስ ሕብረተሰብ እትነብረሉ ሕውየት ክትረክበሉ ለካ ስለዚህ ቲ ሜን ፎከስ ናይቲ ካልኣይ ኣካል ዝቀመጥክዎ እዚ ነቲ ቀዳማ ከገደፈ ታሳልሳይ ከዓ ነዞም ክልተ ላዕለዎት ኣካላት ገፋዕን ተገፋዕን بحبار كنبرلو زخلو أبي نبار السلام أب ديمقراطية وهاهو كله سلزلوا تنعرك مسرت وهي مسرح بخمسي خيد خل تعركين هاي كل تيوم طرح كهون هاي كلن حدا جزء كم كنتاتو ناي تحبرت تسوون كهون خل ناي قبيلتات كهون خل ناي بارتيات كهون خل ناي هيمانوتات كهون خل من الماتقل ناي قفعن ناي تقفعن زتأثر زولت حبرتسب كهون خل زين تن بسلسته غير زقربكون جن امونغن زي زبولكون ناي كحساتاتن اتي تكالات ناي قفع زنبره كاب حقي كاب تقوام جميركا ليغال ريفورميشن كاب تكالاوي محداث انستيتيونال ريفورميشن بفلاي وتادراوي ناي ጸጥታ ناي بوليس بحاطيرو ناي بيت فردي توم محاور نايتي قفعي أكال زنبرو جدن زيوم كحاويو كحدوسو لو انت زي كوينو تي حديث متتاو ناي the rule of law جزعات حقي كهلو تداخينو بو منصر كحدث الله بمولتي سيستم مالتي ስለዚህ በታል عليت الجميرنا فرداوي أكال ني بدل زفصمو جبنات زفصمو اب حق خقربهم አለዎ ነዚ ብዙሕ ግዜ ከም ዘያድላይ ወይ ድማኒ ከም በቀል ከም ሕነ ምፍዳይ ዝርአሎ ዝርእይዎ ግን ከም ይኮነን ሕነ ምፍዳይን ኣብ ፍርዲ ምቕራብን በበይኖም እዮም ቀዳማይ ወንጥቅስ ኣብ ቢልዮኔር እቲ ፍርዳዊ ኣካል بتفرد زسرح ناي فتحي بعنصارو نتو بقل نخيكون زمصو زلو فتحي حدا نيت حدا دلاينت نايتي تقفعي حدا دلاينت اتي تقفعي زلو كريو زلو زبدلن بقر اب حق مصيو يلزعمنلو كابو قصيلو حيل زرخبلو نخعرق حيل زرخبلو اقداسنت አለው بتخالون እቲ ዝበደለ ዲስካሬጅ ገብረሎ ግድን ካብሎ ምን ደሓር ከምቲ ዝነበረ ዝገበርካ ጌርካ ከም ዘይክየድ ልዕልና ሕጊ ክኸብር ከም ዘለዎ ዝምህረሉ እዩ እቲ ምብቃል ዝበሃል ምናልባት ውልቃዊ ወይ ናይ ሓደ ግሩፕ ክኸውን ይኽእል بمسرته ግን ካብዚ ኒ
ንምእላይ ዝግበር መስርሕ እዩ ሓደ ግዜ ወቲ ዝፍርዳው ኣካል ከመይ ክትብቀል ትገብሮ ዘምስል እዩ ንኣብነት ዲክተሪውስ ጃስቲስ ናይ ዲክተሪ ዝገበሩ ፍትሒ ኢሎም ዝገልጽዎ ሓደ ግዜ ኣሎ ስለዚ በቲ ፍርዳዊ መገዲ ጌርካ ትብቀልኻ ዘለኻ ዝበሃል ኣባሃላ ኣሎ ግን እዚ ሪታሊዬሽን ኣይኮነን እዚ ሓደ ፐብሊክ ሴንሱር ትገብር ኣለኻ ገበን ካብ ሎብ ንድሓር እዝን ቅቡል ኣይኮነን ንጹግ እዩ ኣብቲ ሕብረተሰብ ሎው ኣባይዲን ብሕጊ ዝግዛእ ሕብረተሰብ ምዃኑ ተረጋግጽ ኣለኻ ካልኣይ ነቲ ሪቬንጅ ክገብር ስምዒታት ዝደፋፍኦ ዘሎ ኣካል እውን ንእውን መልሲ ትህቦ ኣለኻ ሕጊ ስለ ዝኾነ እቲ ክገዝእን ክሰርዕን ክቐጽዕን ዘለዎ እቲ ሕጊ ከዓ ፓብሊክ ስለ ዝኾነ ናይ ኩሉ ናይቲ ሃገር ስለ ዝኾነ መልሲ ህቦ ኣሎ ስለዚ በዚ መልሲ እዚ እቲ ጉፉዕ ሳቲስፋክሽን ይረክብ ምክንያቱ መሰል ኣለዎ እቲ ሓቂ ክፈልጥ victim's right to the truth ስለዚ እዚ ክህልዎ ኣሎ ካልእ ከም ዝበልኮ እውን እቲ ኣገዳሲ ሜካኒዝም ናብ ዕርቂ ንኸብፅሓካ እንተደኣ ከምዚ ዘይተገይሩ ዝገፍዐ እንተደኣ ኣብኡ ከሎ ምሳኻ ተሰሪዑ ድሓን ንተዓደቕ እንዳበልካ ከይድካ ትርጉሙ ናይ ክህቦን እዩ ነቲ ዝተበደለ ካልእ ንፉቸር ንዝመፅኣ ከይብድል ኢልናዮ ማዕሮ ግን ስቲግማታይዚንግ ዝሓለፈ መንግስቲ ስርዓት ፖለቲካዊ ቅርፂ ሲስተም ማሕበራት ኩሉ በቲ ሕብረተሰብ ንጹግ ምዃኑ ሓደ ዘይቅቡል ምዃኑ ክተርኢ ኣለካ ስለዚ እዚ እውን ሓደ ካብቲ ኣብ ፍርዲ ምቕራብ ዝምልሶ ነገር እዩ ካልኣይ እቲ ፍርዳዊ መስርሕ ናይ ጃስቲስ መዕፀዊ እዩ እቲ ሪቬንጅ ንኸይቅፅል እቲ ፊሊን መዓሴ ሒነይ ዝፈዲ ዝብል ስምዒታት ከይቅፅል መዕፀዊ ዝግበረሉ ሓደ ኣገዳሲ እዩ ስለዚ ብዘይ ካዚታት ተደኣ ክትሕለፍ ኮይኑ ምናልባት ንይግበረለይ ክኸውን ይኽእል እዩ ናይ ዓቕሚ ናይ ትካላዊ ሰራርሓ ናይ ፈረድን ካልእን ድሩትነት ክህሉ ይኽእል ይኸውን ኣብዚ በቲ መስርሕ ዝውሰን እዩ ብፍላይ ግን እቶም ዓበይቲ ገበናት ብከምዚ ፍርዳዊ መቕፃዕቲ ፍርዳዊ መግናሕቲ ተቐቢሎም ሕብረተሰብ ኣብ ዝሪኦ ዝተገፍዐ ኣብ ዝሰምዖ ክሓልፉ ኣለዎም ስለዚ ኣገዳስነት ኣለዎ እዚ ናብቲ ካልኣይ መስርሕ ብፍላይ ናብቲ ናይ ሳልሳይ ናብ ዕርቂ ክበፅእ ስለዚ እዚ ነቲ ካልኣይ መመላእታ እዩ ወይ እቲ ካልኣይ መፅእ ዘሎ በይኑ ኣኻሊ ስለ ዘይኮነ መቐፀልታ ናይቲ ቀዳማይ ናይቲ ፍርዳዊ ኣካል ይኸውን እቲ ናይ ትሩስ ኮሚሽን ወይ ከዓ ሬስቶራቲቭ ጃስቲስ ናይ ሬሜዲ ዝበሃል ዝበልናዮ እዚ ካልኣይ እንታይ እዩ ዝገብር ሓደ ምናልባት እቲ ፍርዳዊ ኣካል እውን ዝፈፀሞ መጀመርያ እቲ ፍርዳዊ ኣካል ናቱ ፎካስ ናቱ ኣተኩሮ ኣብ ሕጋውነት ጥራሕ እዩ ካብኡ ወፂኻ ብዙሕ ናይ ስነ ኣእምራዊ ናይ ጠንቂ ናይቲ ስራሕ ናይቲ ኩነታት ዝብል ብዙሕ ናቱ ኣተኩሮ ከይኾነ ክኽእል ይኸውን ገሲዎ ክኸይድ ይኽእል እዩ እዚ ካልኣይ መስርሕ ዝበልክዎ ግን ኩሉ እቲ ዝተፈፀመ ጉነታት ሓደ ብሓደ ዝፅንዖ ኣካል እዩ ብኸመይ ተፈፂሙ ምጭዋይ ድዩ ቶርሸር ድዩ ኣብቲ ላዕሊ ምናልባት ሕጋዊ ይኮነን እዝን ምፍፃም ገበኒ ዝሓለፎ ብዝርዝር እንታይ ከም ተሰምዖ ከመይ ልክሓዊ ከም ዘለዎ ዝተረፈውን ከህሊ ኩሉ እዚ ኢንቨስቲጌሽን ዝገብር እዩ እዚ ካልኣይ ኣካል ዝበልኮ ትሩስ ኮሚሽን
restorative justice ወይ truth seeking ዝኾነ ብዙሕ ነገር ክበሃል ይከኣል በዚ ካልኣይ እዚ ኣብቶም ጉፋዓት ኣተኩሮ ብምግባር ዝሓዊሉ ዝተረፈ ገበናት ከይህሉ ዝምርምረሉ ከመይ ኢሎም ትንስኡ ከመይ ኢሎም ናብቲ ዝዓበየ ገበነኛን ብዱልን ሓቢሮም ናብቲ ናይ ሃገር ሓቢርካ ናይ ምርባር ናብ ይቕረታ ይሓልፍ ዘማልኦም ልዕሊኡ ግን እቲ ናይ ካልኣይ ኣካል ዝበልክዎ ምሕዋይ ክንብል ከለና ብዙሕ መልክዕ ኣለዎ ክህልዎ እዩ ካሕሳ كبت زبالكو كحسا ناي ماتريال كخون خل كحسا ناي ترجم كخون خل سيمبولس نزيوم زغلت بهاجر درجة اكنولوجي زخونه فورمال حدا قرصي حدا سند ديو ወይ ሓደ ሓወልቲ ድዩ ካልእ ይግበር ማለት እዩ ስለዚህ ንኣብነት ኣብዚ ካብ ሰውራ ጀሚሩ ዝመፀ ዓበይቲ ገበናት ሓደ ኣሰቃቂ ቤት ማእሰርትታት ቅንፀላታት ናይ ስንኩላን ከምዚ ዓይነት ዝመሰለ ዳይሬክትሊ ንዑ ዝምልስ እቲ ሕብረተሰብ ዝመሃረሉ ነቲ መንፈስ ናይ በደል በአንጻሩ በኻል መንፈስ ዘደቁሰሉ ዝምልሰሉ ትርጉም ዝህበሉ ተሐሳታት የምጽእ ማለት እዩ ይህብ ማለት እዩ ምስኡ ቀፂሉ ምስኡ ምስቲ ናይ ቅድሚ ናብ ዕርቂ ምብጻሕ ወይ ምስኡ ክኸውን ዘለዎ ኣገዳሲ ኣካል ናይ እዚ ትራንዚሽናል እንታይ እዩ እዚ ናይ ሪፎርሜሽን እቲ زحلفه عماصي سرعات زحدثلو مقد خرق اللو حبرتسب كابتي قوام جميركا نالبات لتقوام كتعريو وي كدربيو وي كتحدثو تخيل بزيادة قد توم تكالات نايتي سرعات نايتي متشقوان متشفشاف محاورات زنورو كابت فرد جميركا بعلقنا زلوبسو نتسر عدليت راح زفوتسمو زنورو نزيوم كحدثو اللهم مالتي كندي زوم تكالات زيوم كال اي غزا كال اي بيت ناي هقدفاويان زخونو تكال ناي ارتراويان خونو مالتي كند ناي فرحي زخونو ناي وحسنت يخونو ناي مسلكات زكالا خونو ስለዚህ ነዞም ትካላት እዚኦም ካብ ፖሊስ ሓደ ካብቲ ቀንዲ መሰላትን ምርግጋእን ሰላምን ዘረጋግጽ ዝዕፍን ሓደ ውልቀ መላኺ ዝበሎ እዚ እንዳገበረ ዝጎይ ጥራሕ ኣይኮነን ወተሃደራዊ ከምኡ ናብ ሲቪላዊ ወይ ከዓ ሓደ ኣካል ኣብ ሲቪል ኣብቲ ህዝቢ ጉሉጽ ዝኾነሉ ወይ ብኡ زمرحلو مقدون يفتر بزيادة خاطر ناي سللا وي ناي تصتا زبحال محاوراتنا له زي بملو بتي جزعات حقي درو الافلو كيخمص كخيل الله مخنياتو جزعات حقي تدايلكا اذا كلهم اكلات زيهم حق زغزهم كونوا له تلع لنا حق خمص الله بخمزي خاطناي ديمقراسي وي خاطناي ابيوس ناي مسل دق سبات ناي مغحاز زنبره حقي بمخبار مسل ناب مخبار كوينو قصل مالتي ስለዚህ እዚ مسترئنتي بتحديش سرعات استكل زلو ابت حبرتسبون عبي متممان كونفيدنس يفطر እዚ ስምባሪ ናይ بحق ናይ ህዝቢ እዚ ስምባሪ ናይ بحق ህዝቢ ዝሰምዕ መንግስቲ مسل زخبر منجستي كم تقدم ناي نهزبه تشرشف زي كونس هزب زلاخو كم مسرح ديمقراسي تمانديت طلع لنا ناي هزبو خوينو تهزبون بهاجراو حقي تما اخيلو سلازلو اتي ذرول اوف لو
ክራገጽ እንተዳ ኮይኑ ዞም ኩሎም ኣካላት ማሕወራት ናይ ጭፍጨፋ ዝበልናዮም ኣብዚ ተሓድሶ እዚ ኣብዚ ትራንስፎርሜሽን ናይቲ ኒው ዴሞክራቲክ ሬጂም ኦ ሲስተም ክመፁ ናይ ግድን እዮም እዚ እንተዳ ኮይኑ እቲ ሕብረተሰብ ምናልባት እቲ ግፉዕን ተገፊዑ ዝነበረን እቲ ብፍርሕን ብካልእን ዝኸይድ ዝነበረ ምስቶም በደልቲ ምስቶም ኣብ ፍርዲ ቀሪቦም ግቦኦም ዝተቀበሉ ንኽራኸብ ኣይክፅግሞን እዩ እቲ ስምዒታት እውን ካልእ መገዲ ዝለብስ ስለዚ ካብዚ ጀሚርካ ናብቲ ዋይደር ናብቲ ዝዓበየ ገጽ ናይቲ ሕብረተሰብ ፖለቲካል ሲስተም ፖለቲካል ኢንጌጅመንት ፓርቲ ቶለራንስ ካልእ ባህሊ ናይ ኣብ ትሕቲ ሕጊ ምዃን ባህሊ ናይ ሕግልና ይባ ሕጊ ኮይ ዝለዓለ ኢልካ ናይ ምእማን ክትከይድ ትኽእል እዚ እንተደኣ ሕዲርካ ንኽትተዓረቕ ፀገም ኣይህሉን እቲ ቀንዲ ግን እዚ ላዕላይ ዝበልናዮም ክማልኡ ኣለዎም እቲ ቀንዲ ግን እቲ ሓቂ እቲ ትሩስ ክፍፀም ኣለዎ ቀዳማይ እውን ጥቕስ ኣቢልና ነርና እቲ ዝበርትዐ ናይ ሓደ ዝተገፍዐ ሕብረተሰብ ወይ ሰብ ፍትሒ ዘይምርካብ ጥራሕ ዘይኮነ እቶም ገፋዕቲ ሓደ ነገር ከም ዘይገበሩ ኣብ ቅድምኡን ምስኡን ክነብሩ ከለዉ ክሪኦም ከሎ እዚ ብቐፃሊ ስቃይ እዩ ነቲ ዝተገፍዐ ብቐፃሊ ሓደ ትሮማ ኮይኑ እዩ ዝኸይድ ስለዚ እዚ ሓደ ብሕጊ ማዕረ ከም ዝኾኑ ሕጊ እውን መልሲ ክበሉ ከም ዘለዎ ኣብዚ መስርሕ እዚ ክርአ ኣለዎ እቲ ካልኣይ እንታይ እዩ ሓደ ሃገር ፍትሒ ክረጋገጽ ክሰርሕ ግዴታ ኣለዎ ሕግን ምዘይኽብር ብትሪያል ማለት ክሕደት ገይሩሎ ኣብቶም ዜጋታት ማለት እዩ ኣብቶም ቡድላት ክሕደት ፈፂሙሎ እቲ መንግስቲ ምክንያቱ እታ ቀዳመይቲ ታስክ ናይ ሓደ መንግስቲ ቀዳመይቲ እታ ጃስቲስ ፓብሊክ ህዝባዊ ኮይና ናብ በቀል ናብ ሕነ ምፍዳው ናብ ኮራፕሽን ናብ ፕራይቬታይዜሽን ናብ ሪቬንጅ ከይትኸይድ እዚኣ ክምልስ ክኽእል ኣለዎ እዚ እንተደኣ ሃልዩ ሕብረተሰብ ከም ሕብረተሰብ ብዘይ ዝኾነ ፀገም ክትዓረቕ ዲ በቲ ዘለዎ ሲስተም ኣሚኑ ክነብር ይኽእል ስለዚ እታ ሳልሰይቲ ዕርቂ ዝበልክዋ በዚ ነዚ ናይ ኩሉ ክድምድም ትኽእል እዚአን ሰለስቲአን ሓሙሽተ ገይሮም ዝቕርቦን ኣለዉ ፍርዳዊ ሓቂ ፍርዳዊ ብይን ወይ ኣካውንታብሊቲ እቲ ትሩስ ሲኪን ሓቂ ዝተፈፀመ ብምሉእ ምዝርዛር ሳልሳይ ካሕሳ ትብዙሕ ዓይነት ካሕሳ ራብዓይ ምሕዳስ ሪፎርሜሽን ናይዚ ትካል ሕጋውን ሊጋል ኤንድ ኢንስቲቱሽናል ሪፎርም ክፍፀም ኣለዎ እዚአን ሓሙሽተ ተፈፂመን እቲ ዕርቂ እቲ መስርሕ ተፈፂሙ ክበሃል ይከኣል እዩ ክንብል ንኽእል ኢና ስለዚ ነዚ ናይ ትራንዚሽናል ጃስቲስ ብብዙሕ መልክዕ ከከም ናቱ ኬስ እንታይ ምርጫ ወስቲ መንግስቲ ናቱ ክስያት ኣለዎ ናቱ ባይታ ኣለዎ ናቱ ዓቕሙ ኣለዎ ግን ብከምዚአን ገይረ ኣነ ክቕርበን ፈቲነ ኣብቲ ህልው እዋን ከዓ ንሱ ክኸውን ይኽእል ከም ባይታኻ ክትከይድ ትኽእል ግን እዚአን እንተን ፍሬምወርክ እንተን ፕሪንስፕል ናብ ነባሪ ሰላም ናብ ዲሞክራሲ ዘብፅሓኻ I think በዚህን ገይረ ክገልፀን ይኽእል ወይ ኣኽለኒ ክብል ይኽእል መጀመርያ ኣራት ፅቡቅ እምበኣር ከለና ናብ ብሬክ ክንከይድ ኢና እሞ ክንምለስ ኢና ማለት እዩ ኣብ ፅቡቅ ወዲእካ ኣለና ቴንክ ዩ حتى بلدي حتى فتحي حتى بلدي سل حزب السمع تتحي كند شعب الباد كل شعب تتحي كزعم أسيته
እንዳሞትካ ፍርሒ ስለ ህዝቢ ስንዕ ፍትሒ ክንደይ ሸዓብ ጉድጓድ ክንደይ ሸዓብ ትፍሒ ክሳዕ መዓስ እዩ እንዳሞትካ ፍርሒ